ብስራት ካብ ማሕበር ሓረስቶት ኣፍረይትን ንህቢ ዞባ ማእከል። እዚ ብምእንጋድ ዓማዊሉን ጽፈቱን ውሕስነቱን ዓብዪ ኣድናቖትን እምነትን እናረኸበ ዝኸይድ ዘሎ ማሕበር፣ ዓብዪ ምጉዳል ዋጋ ብምግባር፣ ጥዕና ህዝቢ ኣብ ምሕላው ኣበርክትኡ ንኽገብር፣ ዝተፈላለየ ዝዓይነቱ መዓር ንመሸጣ ቀሪቡ ከም ዘሎ ብሓጎስ የበስር። መዓር ካብ ዕምባባታት ብንህቢ ብቐጥታ ናብ ህዝቢ። መዓርና ብኹሉ እንትንኡ ብመርመራ ዝሓለፈ፣ ኣብ ጽሩይ መዐቀቢ ዝተታሕዘ፣ ዋላ ነዊሕ ግዜ እንተጸንሐ መመሊሱ ይጽብቕ ይኸውን ዝጠዓመ። ክብርበር እንከሎ ዝበሰለ ዝተለብደ ምዃኑ ብኽኢላታት ሓረስቶት ዝተረጋገጸ። በዚ መሰረት ማሕበርና ከም ዝደለኹሞ ቀይሕ፣ ጻዕዳ፣ ጸሊም፣ ብጫ ብዘይ ፍልልይ ዋጋ ዝተፈላለየ ዝሕብሩ ቀሪቡ ኣሎ መዓር ወለላ። በሊዕካዮ ዘይምኖ ወለላ መዓር። ካብ ሓሚምና ሕክምና መዓር ንብላዕ መዓር ንህብና። ኣብ ኡሎ መድሃኒት ንጥዕና። ማሕበር ሓረስቶት ኣፍረይቲ ንህቢ ዞባ ማእከል ካብቲ ዝወሓደ ክሳብ ብኾናትል መዓር እንተተደለ ንመሸጣ ቀሪቡ እንሀለ። መዓስ እዚ ጥራሕ ኣብ ትገብሮ ውራያት ይኹን ድግሳት ኮሪዕኩም ክትውዕሉ ክስምዓኩም ባህታ። ንሜስን ብርዝን ዝኸውን መዓር ቀሪቡ ይብለኩም ጀባ። ማሕበር ሓረስቶት ኣፍረይቲ ንህቢ ዞባ ማእከል ካብ ትካሎም ውሕስነት ንዘምጽኡ ሰራሕተኛታት መንግስቲ ይኹን ግሊ ኣብ 3 ወርሒ ዝኽፈል ብቸክ ይኹን ብካሽ ከም ዝደለኹሞ ዓይነትን ዓቐንን መዓር ክሸይጥ ይኽእል። ማሕበር ሓረስቶት ኣፍረይቲ ንህቢ ዞባ ማእከል ዝርግሕኡ ንምስፋሕን ዓማዊሉ ብቐረባ ፍርያቱ ንምርካብን ንኣብ ኩሉ ዞባታት ሃገርና ዝርከቡ ሰብ ድኳናት ከም ወኪልና ኮይኖም ብስምምዕ ክሸጡን ከከፋፍሉን ንዝደልዩ ማዕጾና ክፉት እዩ። ጸሓይ ከሎ ካብ ዝብለና ገብገብ ዝመረጽናዮ መዓር ንመገብ። ኣድራሻና ኣብ ኣስመራ ጎደና ሓርነት ኣብ ፊት ምምሕዳር ዞባ ማእከል፣ ኣብ ጎዳይፍ ሸውዓይ መደበር ሕልብ ምስ በልካ መገዲ ቀሓውታ፣ ኣብ ዕዳጋ ሓሙስ ጥቓ ምውፋር ኣውቶቡስ ሓራ፣ ኣብ ከረን ኣብ መንገዲ ኣፍዓበት ጥቓ መስጊድ ኣልሰሓባ፣ ኣብ መንደፈራ ኣብ እግሪ ቤተ ክርስቲያን ቅዱስ ገርግሽ። ቴሌፎንና 110503 ወይ ሞባይል 07136237። መዓር ንብላዕ። ሰላም፣ ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ኣብ ርሑቕን ኣብ ቀረባን ኣብ ኩሉ ኩርናዓት ዓለም ኮይንኩም ኤሪ ቲቪ ንምክትታል ተዳሊኹም ዘለኹም ክቡራትን ክቡራንን ተኸታተልቲ ከመይ ኣለኹም? ዓመት መጸ ኣብ ወቕቲ ክራማት ዝእንገድ ፌስቲቫል ኤክስፖ እነሆ መዓልቱን ሰዓቱን ኣኺሉ 18 ሓምለ ኣብ ሰዓታት ቅድሚ ቀትሪ ይኽፈት ኣሎ። ፌስቲቫል ኤክስፖ ካብ ውሽጢ ሃገርን ካብ ወጻእን ከምኡውን በጻሕቲ ሃገር ወጻእተኛታት ዝሳተፍሉ ብምልኣት ዝሳተፍሉ ሃገራዊ ንግደት እዩ። ፌስቲቫል ኤክስፖ ኣነባብራ ኣብ ሽዱሽተ ዞባታት ዝነብር ህዝብና ብዝግባእ ክነንጸባርቐሉ ብዝግባእ ክንፈልጠሉን ዘኽእል ቁሸት ሒዙ ዝቐርብ፣ ህጻናት ምስ ከምኦም መዛንኦም ኣብቲ ንዕኦም ተባሂሉ ዝዳሎ ቁሸት ኣብቲ ንኣእምሮኦም ዘንቅሕ ንጥፈታት ብምልኣት ዝሳተፍሉ፣ ካብ ውሽጢ ሃገርን ካብ ወጻእን ዝመጸ ዜጋ ድማ ብምልኣት ዝሳተፈሉ እዩ። ብዘይካዚ ድማ ባህላውን ያታውን ኣመጋግባ ሕብረተሰብ ኤርትራ ብዝግባእ ተዓዛቢ ከስተማቕረሉ ክፈልጠሉን ዘኽእል ቅርዓት ሒዙ ዝቐርብ፣ ታሪኽ ብረታዊ ቃልሲ ህዝቢ ኤርትራ፣ ታሪኽ ህዝቢ ኤርትራ ብዓቢኡ ምስ ወለዶ ዝወራረሰሉ ኣጋጣሚ፣ መንእሰያት በጺሖሞ ዘለዉ ደረጃ ንቕሓት፣ ፍልጠት፣ ከምኡውን ክእለት ኣብ ዝተፈላለዩ ሞያታት ዘጉልሕሉን ዘንጸባርቑሉን፣ ብዓቢኡ ድማ ታሪኽ ኤርትራውነት ናብ ወለዶ ዝሰጋገረሉ ቅርዓት እዩ። ኣበርክቶ ኤርትራውያን ዲያስፖራ እውን ዝንጸባረቐሉ ቅርዓት እዩ። ኤርትራውያን ዲያስፖራ ካብ በልና ምልስ ኢልና ናብ ታሪኽ ምስ እንዕዘብ ፌስቲቫል ቦሎኛ ክነልዕል ግድነት ይኸውን። ፌስቲቫል ቦሎኛ ኣብ 74 ክጅመር እንከሎ፣ ገስጋስ ዕጥቃዊ ቃልሲ ህዝቢ ኤርትራ ነቲ ኣብ ወጻኢ ዝነብር ዝነበረ ዜጋ ንኽርዳእ ክኽእል፣ ንኽፈልጥ ክኽእል፣ ፈሊጡ ጥራይ ከይተርፍ ድማ ማዕረ ማዕሪኡ ንኽስጉም ዘኽእል ንጥፈታት ዝግበረሉ፣ ብዓቢኡ ድማ ታሪኽ ኤርትራውነት ዝጎልሓሉ፣ እንታይነት ኤርትራውነት ድማ ነቲ ኣብ ወጻኢ ሃገር ተወሊዱ ዝዓቢ ዝነበረ ኤርትራዊ መንእሰይ ብዝግባእ ፍልጡ ንኽዓቢ ኣዝዩ ዓቢ ኣበርክቶ ዝነበሮ ፌስቲቫል እዩ። ኣብዚ ሎሚ ምስ ንዕዘብ ድማ ካብኡ ብዘይንእስ ኤርትራውነት እንታይ ምዃኑ ብዓቢኡ ዝጎልሓሉ ቅርዓት ኮይኑ ኣሎ። ስለዚ ድማ ኤርትራዊ ፌስቲቫል ኤክስፖ ኪንዮ ሆይ ሆይታ፣ ኪንዮ ጨፈራ፣ ኪንዮ ደበላ፣ ኪንዮ ሳዕስዒትን ደርፍን ዝኸይድ ኣዝዩ ረዚን ትርጉም ዝሓዝል ባህሊ፣ መንነት፣ እንታይነት፣ ኣነባብራ ሕብረተሰብ ኤርትራ፣ ታሪኽ ኤርትራውነት፣ መንነት ብዓቢኡ ዝጎልሓሉ ሃገራዊ ንግደት እዩ። ርሑስ ቅንያት ፌስቲቫል ንኹሉ ህዝቢ ኤርትራ። እንኳዕ ኣብቅዓና። ፌስቲቫል ኤክስፖ ዕለት 18 ሓምለ ኣብ ሰዓታት ቅድሚ ቀትሪ ክቡር ፕሬዚደንት ሃገር ኤርትራ ኣቶ ኢሳያስ ኣፈወርቂ፣ መራሕቲ ግንባር፣ ሚኒስተራት ከምኡውን ኣብ ኤርትራ ዝመደበሮም ዲፕሎማሰኛታት ኣብ ዝተረኸብሉ ኣጋጣሚ ከም ልሙድ ብውዕውዕ መንፈስ እዩ ተኸፊቱ። መጀመርያ እዚኦም ኣጋይሽ ኣትዮም ዝተዓዘብዎ ምርኢት ውርሻታት ናይ ገድሊ ብሚኒስትሪ ምክልኻል ዝቐረበ ምርኢት ስእልታት ማለት እዩ ነይሩ። እዚ ኣዳራሽ እዚ ሒዝዎ ወይ ድማ ሓቒፍዎ ቀሪቡ ዘሎ ምርኢት እምበኣር ሓይልታት ምክልኻል ኤርትራ ካብ ቀደም ካብ ዘመን ይከኣሎ ካብ ግዜ ብረታዊ ቃልሲ ኣትሒዙ ማለት እዩ ክሳብዛ ለይቲ ሎሚ ሓይልታት ምክልኻል ኤርትራ ኣብ ምክልኻል ሃገር፣ ኣብ ምውሓስ ሉዓላውነት፣ ኣብ ህንጸት ሃገር፣ ኣብ ምዕቃብ ኤርትራዊ ክቡር መንነት ዘንጸባረቖን ዝገበሮን ዘበርከቶን ዓቢ ኣበርክቶ ዘንጸባርቕ ስእላዊ ምርኢት ሒዞም እዮም ቀሪቦም ዘለዉ። እዚ ስእላዊ ምርኢት እዚ ድማ ገሊኡ መንእሰይ ኤርትራ ብሞያ ዓጢቕዎ ዘሎ፣ ኣብ ህንጸት ሃገር ዘበርክቶ ዘሎ ልዑል ኣበርክቶ ዘንጸባርቕ ምርኢት እዩ ድማ። ኣደ ኤሪትራ ናደ ስደተይ፣ ዓመት ዓመት ሕልመይ ትጽቢተይ፣ ኣብ ልበይ ዲኺ ሰራውር ደመይ፣ መብጽዓ ኣሎኒ ብዘሎ ዓቕመይ፣ ናጽነት ኮይኖ ከይለወጠ ጣዕማ፣ ሎሚ እምበር ደሚቑ እቲ ዕዙዝ ቀለማ፣ ናጽነት ኮይኖ ከይለወጠ ጣዕማ፣ ሎሚ ካብዚ ብምቕጻል ኣዳራሽ ምርኢት ዞባታት እዮም ኣትዮም። ኣብ ምርኢት ዞባታት ድማ ነፍሲ ወከፍ ዞባ ኣብ ሽዱሽተ ዞባታት ማለት እዩ ዝርከብ ባህርያዊ ጸጋታት እዮም ተዓዚቦም። ንኣብነት ዞባ ሰሜናዊ ቀይሕ ባሕሪ ሒዛቶ ቀሪባ ዘላ ቱሪዝማዊ ትሕዝቶ ማለት እዩ። ኣብ ውሽጢ ባሕሪ ዝርከብ ባህርያዊ ጸጋታት ናይ ዓሳ ክኸውን ይኽእል፣ ካልእ ካብ ፍርያት ባሕሪ ዝርከቡ ዝተፈላለዩ ፍርያት ማለት እዩ ሒዛ ቀሪባ ዘላ። ብዘይካዚ ድማ ኣብቲ ዞባ ዝርከቡ ብባህሪ በቂሎም ዘለዉ ኣትክልትን ፍርያትን በቂሎም ዘለዉ ማለት እዩ ሒዛ ቀሪባ ዘላ። ካብኡ ቀጺሉ ዞባ ደቡብ ድማ ኣብቲ ዞባ ዝርከቡ ዝተፈላለዩ ናይ ቅብኢ ኣዝርእቲ ከምኡውን ዝተፈላለዩ መበቆላውያንን ዘይመበቆላውያንን ኣግራብ፣ ካብኡ ሓሊፋ ድማ ኣብ መወከሲ ሆስፒታል ከምኡውን ኣብ ሓልሓለ ዝግበሩ ዝተፈላለዩ ንጥፈታት ሒዛ ቀሪባ። ብዘይካዚ ዞባ ዓንሰባ ድማ ኣብቲ ቦታ ዝርከቡ ጥንታዊ ኣሰራት ዘንጸባርቑ ዝተፈላለዩ ስራሓትን ፍርያትን ኣትክልትን ሒዛ ቀሪባ ዘላ። ካብኡ ቀጺሉ ዞባ ደቡባዊ ቀይሕ ባሕሪ ድማ ሃብታም ብጸጋ፣ ሃብታም ብጸጋታት፣ ሃብታም ብባሕሪ፣ ሃብታም ብምድሪ ኣብ ትሕቲ ዝብል ቴማ እያ ፍርያታ ሒዛ ቀሪባ ዘላ። ኣብ ዞባ ደቡባዊ ቀይሕ ባሕሪ ኣብ ገምገም ባሕሪ ዝግበሩ ንጥፈታት እንታይ ይመስሉ? ብዓቢኡ ድማ ኣብ ምድርን ኣብ ባሕርን ዝርከብ ጸጋታት እቲ ዞባ እንታይ ይመስል ብዘንጸባርቕ ትሕዝቶ እያ ሓዚላ ቀሪባ ዘላ። ናብ ዞባ ጋሽ ባርካ ገጽና ዘወር ምስ ንብል ድማ መሶብ ጸጋታት ሃገር ብዝብል ቴማ እያ ፍርያታ ኣቕሪባ ዘላ። እዛ ዞባ እዚኣ ክሳብ ሎሚ ኣብ ሃገር ኣበርኪታቶ ዘላ ፍርያት ኣትክልቲ፣ ፍርያት ኣሕምልቲ፣ ዝተፈላለዩ ፍርያት ማለት እዩ ሒዛ ቀሪባ ዘላ። ዞባ ማእከል እውን እንተኾነ ዝተፈላለዩ ካብቲ ካልእ ብዘይንእስ ማለት እዩ ብዙሓት ፍርያት ሒዛ ቀሪባ ዘላ። ኣብ ምርኢት ዞባ ማእከል ቀሪቦም ዘለዉ ስራሓት ሓመድ ኣልቦ ሕርሻ፣ ተተካኢ ጸዓት፣ ዓሳ ጥዑም ማይ፣ ኣብ መዓልታዊ መነባብሮ ህዝቢ ኣስተዋጽኦ ዘለዎ ፍርያት ሕርሻ ኣዝርእቲ፣ ካብ ስገም፣ ስምስምን ካልእን ዝስራሕ ሕብስትን ምቁር ብሽኮትን፣ መቆጻጸሪ ማይ፣ መፈተኒ ብቕዓት ናይ ማይን ካልእን ሒዛ ቀሪባ ኣላ። ካብዚ ብምቕጻል ፕሬዚደንት ኢሳያስ ከምኡውን ኣብ ኤርትራ ዝመደብሮም ዲፕሎማሰኛታት ከምኡውን መራሕቲ ግንባርን ሚኒስትራትን ዝተዓዘብዎ እንድሕር ነይሩ ምርኢት መጻሕፍቲ እዩ። ኣብዚ ኣዳራሽ እዚ ልቢ ወለዳዊ፣ ታሪኽ ሓዘል፣ ታሪኽ ብረታዊ ቃልሲ፣ ታሪኽ መንነት ህዝቢ ኤርትራ፣ ትምህርታዊ፣ ብዝተፈላለዩ ቋንቋ ዝፈረዩ፣ ብዝተፈላለዩ ጸሓፍቲ ዝፈረዩ ኣዝዮም ብርክት ዝበሉ መጻሕፍቲ እዮም ቀሪቦም ዘለዉ። ንምርኢት ድማ ድሉዋት ኮይኖም ኣለዉ። ንምርኢትን ንመሸጣን ማለት እዩ። ሒዞምዎ ዘለዉ ትሕዝቶ ድማ ኣዝዩ ሃብታም ትሕዝቶ ዝኾነ መጻሕፍቲ እዩ ቀሪቡ ዘሎ። ኣደ ኤሪትራ ናደ ስደተይ፣ ዓመት ዓመት ሕልመይ ትጽቢተይ፣ ኣብ ልበይ ዲኺ ሰራውር ደመይ፣ መብጽዓ ኣሎኒ ብዘሎ ዓቕመይ፣ ናጽነት ኮይኑ እምበር ከይለወጠ ጣዕማ፣ ሎሚ እምበር ደሚቑ ትዕዙዝ። ዕዙዝ ቀለማ። ናጽነት ኮይኑ ከይለወጠ ዳማ፣ ሎሚ እምበር ደሚቑ እቲ ዕዙዝ ቀለማ። ትእምርቲ ፍቕሪ መቓልሕ ሰውራ፣ ተምሳል ሓድነት መስትያት ኤሪትራ። ብዘይካዚ ምርኢት ትካላት ዝንጸባረቐሉ ቁሸት እውን ተዓዚቦም ነይሮም። እዚ ምርኢት ወይ ድማ እዚ ቁሸት እዚ ሓዚልዎ ዘሎ ትካላት ኤርትራ በጺሐንኦ ዘለዋ ደረጃ ብቕዓት ከመይ ይመስል፣ ዘፍርየኦ ዘለዋ ስራሓት ከ ከመይ ይመስል ዘንጸባርቕ ትሕዝቶ እዩ። ሓደ ካብኡ ኮርፖሬሽን ዝራእትን ጥሪትን ሒዝዎ ቀሪቡ ዘሎ ስራሕ እዩ። እዚ ኮርፖሬሽን እዚ ጸባን ውጽኢቱን፣ ስጋን ውጽኢቱን፣ ከምኡውን ኣብ ዝተፈላለየ ኣትክልትን ፍረታትን ኣመዝጊብዎ ዘሎ ዓወትን ኣመዝጊብዎ ዘሎ ውጽኢትን ዘንጸባርቕ ስራሕ ሒዙ እዩ ቀሪቡ። ካብኡ ቀጺሉ ድማ ንመጀመርያ እዋን ኣብ ኣስመራ ዝተገብረ ፊልም ፌስቲቫል ኣስመራ ማለት እዩ። ኣብኡ ዝተገብረ ሰሚናራት፣ ኣብኡ ዝተኻየደ ስራሓት ሒዙ እውን ቀሪቡ ኣሎ። እዚ ፊልም ፌስቲቫል እዚ ኣብኡ ዝተኣንገዱ ፊልምታት፣ ታሪኻዊ ፊልምታት፣ ባህላዊ ትሕዝቶ ዘለዎም፣ ከምኡውን ማሕበራዊ መነባብሮ ዝገልጹ ፊልምታት ድማ ቀሪቦም ነይሮም። ኣብኡ ዝተኻየደ ወይ ድማ ዝተዋህበ መግለጺ ድማ ኣብ ፊልም ኣብ ምስራሕ ዘገልግሉ ሲኔማቶግራፊ ተበጺሑ ዘሎ ደረጃ ናይ ሲኔማቶግራፊ ማለት እዩ ተንጸባሪቑ። ካብኡ ሓሊፉ ድማ ናይ ኣልባሳት ብመልክዕ ኮስቲዩም ማለት እዩ ዝግበር ወይ ድማ ዝሓልፍ ጻዕርታት ፊልም ኣብ ምስራሕ ዝሓልፍ ጻዕርታት እውን ተኣንጊዱ። ብዘይክኡ ድማ ስራሓት ናይ ሜክኣፕ ኢፌክት ድማ ሃገርና በጺሓቶ ዘላ ደረጃ፣ ጥበባውያን በጺሖሞ ዘለዉ ደረጃ ዘንጸባርቕ ምርኢት ድማ ቀሪቡ ነይሩ። ሕልመይ ትጽቢተይ ኣብ ልበይ ኒኺ ሰራውር ደመይ መብጽዓ ኣሎኒ ብዘሎ ዓቕመይ ናጽነት ኮይኑ እምበር ከይለወጠ ጣዕማ። ካብ ምርኢት ፊልም ፌስቲቫል ኣስመራ ቀጺሉ ብዝተፈላለዩ ብርክት ዝበሉ ስነ ጥበባውያን ዝቐረበ ኣብ ዝተፈላለየ ክሊ ዕድመ ዝርከቡ ቀባእቲ ዘቕረብዎ ቅብኣታትን ቅርጻን እውን ቀሪቡ ኣሎ። ሰውራ ተምሳል ሓድነት መስትያት ኤሪትራ መጻኢ ተስፋይ ሽዑ ኢኽኒ ስንቂ ንቓልሲ የእንጊድኮኒ። ኣውደ ኣመት ጥበብ ከተስፍሕ መንገዲ ንስኺ ኣለኽኒ ጽላል ኣረንጓዴ ተሃኑ ከውፅእ ኤርትራዊ ባህሊ ብሞያ ዕጠቕ ሎሚ ከም ትማሊ። ብዘይካዚ ስራሓት ምህዞን ሰንዓን ናይ መንእሰያት እውን ቀሪቡ። እዚ ምህዞን ሰንዓን እዚ ኤርትራውያን መንእሰያት ክሳብ ሎሚ በጺሖምዎ ዘለዉ ደረጃ ፍልጠት፣ ንቕሓትን ኣፍልጦኦምን መሃዝነቶምን ዘንጸባርቕ ስራሓት እዮም ሒዞም ቀሪቦም ዘለዉ። ኣብዚ ናይ ምህዞን ሰንዓን መንእሰያት ሒዞምዎ ቀሪቦም ዘለዉ መጻረዪ ማይ፣ ዓጻዲት ማሽን፣ መዕቀቢ መኽዘን፣ መመስርሒ ጓሓፍ፣ ኣብ ማሕረስ ዝሕግዝ ዝተፈላለዩ ማሽናት፣ መውጽኢ ድበት ካብ ዲጋታት ማለት እዩ፣ መብሰሊ ጸብሒ እቶን፣ ብኹሉ ሸነኻ ብሓዊ ዝረኽባ መብሰሊ እቶን ማለት እዩ፣ ተተካእን ተሓዳስን ጸዓት ዝያዳ ክንጥቀመሉ ከም ዘለና ዘንጸባርቑ ዝተፈላለዩ ስራሓት ጽርበትን ሓጺንን ብዝቐለለ መገዲ ክትገብረሉ ወይ ድማ ክትሰርሓሉ ዘኽእሉ ስራሓት ጽርበት ሓጺንን ዕንጸይትን ወይ ድማ ካብቶም ብኢድ ዝዕየዩ ዝነበሩ ድማ ዝያዳ ሃልክን ጉልበትን ዝቑጥቡን ግዜ እውን ዝቑጥቡ ብዙሓት ስራሓት እዮም ሒዞም ቀሪቦም ዘለዉ መንእሰያትና ማለት እዩ። ኣብ ዓውዲ ሰብ ሰርሖ ብልሒ ማለት AI ተበጺሑ ዘሎ ደረጃ መንእሰያትና እውን ዘንጸባርቕ ስራሕ ገለ ካብቲ ኣብ ምርኢት ምህዞን ሰንዓን ቀሪቡ ዘሎ ስራሓት እዩ። ኣብዚ ስራሓት እዚ ታሪኻዊ ስራሓት ብመልክዕ ቪድዮ ማለት ብAI ዝተሰርሐ ኦፍላይን ማፕ፣ እዝን ካልእን ኣብ ዓውዲ AI ቀሪቡ ዘሎ ስራሓት እዩ። ኤርትራዊ ባህሊ ብሞያ ዕጠቕ ሎሚ ከም ትማሊ። ካብዚ ብምቕጻል ብደቂ ኣንስትዮ ዝፈረዩ ዝተፈላለየ ጽባቐ ዘለዎም ኢደ ስራሓት እዩ ነይሩ። እዞም ኢደ ስራሓት እዚኦም ገሊኦም ካብ ጣውላ፣ ካብ ወረቐት፣ ካብ ላኻ፣ ካብ ፈትሊ፣ ካብ ዝተፈላለዩ ኣብ ቀረባኻ ኣብ ቤትካ ክርከቡ ብዝኽእሉ ነገራት ጥበብን ውሕልነትን ብዝተሓወሶ መልክዕ ኣዝዮም ጽቡቓት ንገጽ መመላኽዒ ክኾኑ ይኽእሉ፣ ኣብ ቤት እውን መመላኽዒ ክኾኑ ዝኽእሉ ብዙሓት ስራሓትን ሒዘን ቀሪበን ዘለዋ። ከተስፍሕ መንገዲ፣ ንስኽን ለኽኒ ጽላል ኣረንጓዴ። ተሓኑ ከውፅእ ኤርትራዊ ባህሊ ብሞያ ዕጠቕ ሎሚ ከም ትማሊ። ካብዚ ሓሊፉ ዝተዓዘብዎ ቁሸት ዞባታት እዩ። እዚ ቁሸት እዚ ብዓቢኡ ያታዊ መነባብሮ፣ ያታዊ ባህሊ፣ ያታዊ መግቢ፣ ብዓቢኡ ድማ ያታዊ ሙዚቃን ያታዊ ትልሂታትን ናይ ብሄራትና ብዝግባእ ዘንጸባርቑሉ እዩ። ያታዊ መነባብሮ እዞም ብሄራትና እንታይ ይመስል? ቤቶም ብኸመይ ይስራሕ? ኣብቲ ውሽጢ ቤት ዝርከቡ መመላኽዒታት ናይ ደቂ ኣንስትዮ ክኸውን ይኽእል። መሰረታዊ ኣብ ቤት ዝርከቡ ነገራት ድማ በቲ ባህላውን ያታዊ መልክዑ ዝተሰርሑ ነገራት ማለት እዩ። እዚኦም እውን ሓደ ካብቶም ኣብዚ ፌስቲቫል እዚ ቀሪቦም ዘለዉ ንህዝቢ ተኣንጊዶም ዘለዉ ቅርዓታት እዩ ማለት እዩ። ከምቲ ዝበልናዮ ፌስቲቫል ኤክስፖ ካብ ሆይ ሆይታን ካብ ጨፈራን ካብ ደበላን ዝሓልፍ ኣዝዩ ረዚን ትርጉም ዘለዎ፣ ረዚን ታሪኽ ዘለዎ፣ ብዓብዩ ድማ ኤርትራዊ መንነት ዝዕቀበሉ፣ ብዝሰፍሐ ዝጎልሓሉ ሃገራዊ ንግደት እዩ እሞ ንኹልና ሰናይ ናይ ፌስቲቫል ቅነ ክኾነልና ንምነ።